ክፍሊ ጉዳያት ወጻኢ ኣሜሪካ ካብ ቃዛ ንዝመጹ ሰባት ዝወሃብ ኩሉ ናይ በጻሕቲ ቪዛ ደው ከም ዘበሎ ኣፍሊጡ። እቲ ቪዛ ናይ ምቁራጽ መደብ ዝወጸ ኣብ ዝሓለፈ መዓልታት ውሑድ ቁጽሪ ዘለዎም ግዝያዊ ሕክምናዊ ሰብኣዊ ቪዛታት ንምሃብ ዝተጠቀሙሉ መስርሕን ኣገባባትን ምሉእን ዕሙቕ ዝበለ ዳግመ ግምትን ንምክያድ ከም ዝኾነ ክፍሊ ጉዳያት ወጻኢ ኣሜሪካ ኣብ ትዊተር ኣፍሊጡ ኣሎ። እዚ ውሳነ ካብ ገለ ጉጅለታት ተጣበቕቲ ሰብኣዊ መሰላት ፍልስጤማውያን ኩነነ ገጢምዎ እዩ ዘሎ። ትካል ረድኤት ህጻናት ፍልስጤም ኣብ ዘውጽኦ መግለጺ፣ እቲ ውሳነ ኣብ ዓቕምና ኣዕናውን ዘይምለስን ጽልዋ ክህልዎ እዩ ኢሉ። እዚ ናይ ፖሊሲ ምቅይያር ክፍሊ ጉዳያት ወጻኢ ኣሜሪካ ዝመጽእ ዘሎ፣ ኣብ ማሕበራዊ ሜድያ ፍልጥቲ ነጣፊት ዝኾነት፣ ንትራምፕ ድማ ቀንዲ ደጋፊት ዝኾነት ላውራ ሩመር እትበሃል ውልቀ ሰብ፣ ኣብ ማሕበራዊ ገጻት ኢንተርኔት ንምምሕዳር ዶናልድ ትራምፕ ብምንቃፍ፣ ነቲ ንነበርቲ ቃዛ ዝወሃብ ጽዩፍ ነገር ኢላ ክትገልጾ እንከላ፣ ብተደጋጋሚ ክዕጾ ድሕሪ ምሕታታ እዩ። ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ነቲ ምስ ኤርትራ ዘለዎ ርክባት ከምኡ ድማ ኣልፈሸቓ ናብ ትግራይ ከምኡ ድማ ናብ ኤርትራ ሎጂስቲካዊ ቀረባት ዝኣትወሉን መስመር ከይከውን ንኽከላኸል ዝቐረበሉ ሕቶ ዕሽሽ ብምባል ምስ ኤርትራ ዘለዎ ልፍንትን ዝምድናን ከም ዝመረጸ ማዕከናት ሱዳን ንኣፍሪካ ኢንተሊጀንስ ብምጥቃስ ሓቢረን። እታ ካብ እሙናት ምንጭታት ሓበሬታ ብምእካብ ቅድሚ ሕጂ ዘይተዘርግሑ ጸብጻባት እትዝርግሕ ፈረንሳ ዝመደበራ ኣፍሪካን ኢንተሊጀንስ እትበሃል ማዕከን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ዝሓለፈ ወርሒ 7 መልእኽቲ ሰዲዱ ከም ዝነበረን፣ ኣብቲ መልእኽቲ ድማ ነቲ ንኢትዮጵያን ሱዳንን ዘከራኽር ኣልፈሸቓ ዝበሃል ኣብዚ እዋን ኣብ ትሕቲ ሰራዊት ሱዳን ዘሎ ከባቢ ምስ ኤርትራ ኮነ ምስ ህወሓት ዝኾነ ይኹን ግጭት እንድሕር ተላዒሉ ወተሃደራዊ መደበር ወይ ድማ ወተሃደራዊ ምንቅስቓስ ዝግበረሉ ክፋል ከይከውን ሕቶ ከም ዘቕረበን፣ ብዛዕባ ምስ ኤርትራ ዘሎ ርክባት ኣመልኪቱ እውን ኣብቲ መልእኽቲ ከም ዘስፈረ፣ ይኹን እምበር ጀነራል ዓብዱልፈታሕ ኣልቡርሃን ነዚ ዝቐረበሉ ምሕጽንታ ዕሽሽ ብምባል ምስታ ቀንዲ መላፍንቱን ደጋፊቱን ዝኾነት ኤርትራ ዘለዎ ዝምድና ክዕቅብ ከም ዝመረጸን ንሕቶ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ መልሲ ከም ዘይሃበሉን ተገሊጹ ኣሎ። ብመሰረት እቲ ተዘርጊሑ ዘሎ ጸብጻብ ከኣ እቲ መልእኽቲ ናይ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ዓብዱልፈታሕ ኣልቡርሃን ብመንገዲ እቶም ኣብ ዝሓለፈ ወርሒ 7 ናብ ፖርት ሱዳን ምብጻሕ ገይሮም ዝነበሩ ሬድዋን ሑሴንን ጌታቸው ረዳን ከም ዝተለኣኸ፣ መሪሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከኣ ኣልፈሸቓ ምስ ኤርትራ ኮነ ምስ ትግራይ ዝኾነ ግጭት እንድሕር ተላዒሉ ምስቶም ኣብ ምዕራብ ትግራይ ዘለዉ ናይ ክልል ኣምሓራ ሓይልታት ዘሎ ምትፍናን ተታሒዙ እቲ ከባቢ ንኤርትራ ኮነ ንሓይልታት ትግራይ ብመንገዲ ሱዳን ተኸፊቱ ዕርዲ ከይከውንን ኣብቲ ኲናት ድማ ኣብ ጥቕሚ ከይውዕልን ስግኣት ከም ዘለዎ ተገሊጹ ኣሎ። ዓብዱልፈታሕ ኣልቡርሃን ግን ምስ ኤርትራ ዘለዎ ስትራቴጂካዊ ዝምድና ክዕቅብ ከም ዝመረጸ እዩ እዚ ጸብጻብ ገሊጹ ዘሎ። ነቲ ጸብጻብ ተንቲና ዘላ ሓንቲ ኣልመሻድ ኣልሱዳን እትበሃል ናይ ሱዳን ማዕከን ድማ ዓብዱልፈታሕ ኣልቡርሃን ምስ ኤርትራ ዘለዎ ዝምድና ሎጂስቲካውን ወተሃደራውን ዘጠቓለለ ከም ዝኾነን ኤርትራ ካብ ምቕባል ሱዳናውያን ስደተኛታት ሓሊፉ ክሳብ ሱዳናውያን ስደተኛታት ናብ ሃገራት ዓረብ መገሻ ኣብ ዝገብሩሉ ብመንገዳ ክገሹ መንገድታት ከም እተጣጥሕን ኣብ መሬታ ድማ ናይ ሱዳን ሓይልታት ንኽዕለሙ ዕድል ከም ዝኸፈተትን ኣብ ዝሓለፈ ቀረባ እዋን ድማ ሓይልታት ቅልጡፍ ደገፍ ብመንገዲ ምዕቡላት ሰብ ኣልቦ ነፈርቲ ወይ ድሮናት ገይሩ ክሳብ ኣብ ፖርት ሱዳን መጥቃዕቲ ኣብ ዝፍጽመሉ ዝነበረ እዋን ዓብዱልፈታሕ ኣልቡርሃን ሰራዊቱ ዝውንን ነፈርቲ ውግእ ካብዚ መጥቃዕቲ ንኸድሕና ናብ ኤርትራ ኣግዒዝዎ ነይሩ ክትብል እንከላ፣ በዚ ኸኣ ኣብዚ ሕጂ እዋን ምስ ኤርትራ ዘለዎ ዝምድና ክዕቅብ ከም ዝመረጸን ነቲ ቀሪብሉ ዘሎ ናይ ኢትዮጵያ ሕቶ ድማ ዕሽሽ ከም ዝበሎን ገሊጻ። ብሰንኪ ኲናት ዩክሬን ኣብ ትሕቲ ሓያል እገዳ ሃገራት ምዕራብ እትርከብ ሩስያ፣ ብሰንኪ እቲ እገዳ ኣብ መንገዲ ኣየራታ ወሪዱ ዘሎ ጸቕጢ፣ ብፍላይ ድማ ናይ ኣሜሪካ ከምኡ ድማ ናይ ሃገራት ኤውሮጳ ስርሓት ዝኾና ነፈርቲ ቅያር ንብረትን ምጽጋንን ምርካብ ስኢና ኣብ ዘላትሉ ግዜ፣ ካብ ኢትዮጵያ ነፈርቲ ክትካረ መደብ ከም ዝነበራ፣ ይኹን እምበር ኢትዮጵያ ነዚ መደብ ብምንጻጋ እቲ መደብ ከም ዝፈሸለ ተገሊጹ። ሩስያ ነቲ ብሰንኪ እገዳ ኣብ መንገዲ ኣየራታ ዘሎ ጸቕጢ ንምፍዃስ ካብ ኢትዮጵያ ነፈርቲ ክትካረያ መደብ ገይራ ጸኒሓ። ብዛዕባ እዚ መደብ ድማ ምስ ሰበ ስልጣን ኢትዮጵያ ክትዘራረብ እንከላ፣ ሰበ ስልጣን ኢትዮጵያ ግን ንመንገዲ ኣየር ኢትዮጵያ ንሩስያ ነፈርቲ ንኸካሪ ክእዝዝዎ ስልጣን ከም ዘይብሎምን እቲ መንገዲ ኣየር ከኣ ናይ ባዕሉ ውሳነ ከም ዝወስድን ብምግላጽ ነቲ ሕቶ ከም ዝነጽግዎ እዩ ተገሊጹ። መንገዲ ኣየር ኢትዮጵያ ብወገኑ ምስ ሩስያ ዝኾነ ይኹን ዝርርብ ከም ዘይገበረን ነፈርቲ ንሩስያ ከካሪ እውን መደብ ከም ዘይብሉን ዕላዊ ገይሩ ኣሎ። ኣካየዲ ስራሕ መንገዲ ኣየር ኢትዮጵያ መስፍን ጣሰው ነዚ ኣመልኪቱ ኣብ ዝሃቦ ግብረ መልሲ፣ ምስ ናይ ሩስያ ሰበ ስልጣን ዝኾነ ዝርርብ ኣይተገብረን፣ ከምኡ ድማ ዝተበጽሐ ስምምዕ የለን። ሩስያ ኣብ ትሕቲ ናይ ሕቡራት መንግስታት ኣሜሪካ እገዳ እያ ዘላ። መንገዲ ኣየር ኢትዮጵያ ከኣ ኣብ ኣሜሪካ ኣይበርርን፣ ብንግዳዊ መልክዕ ድማ ዓሚቕ ዝኾነ ምትእስሳር እዩ ዘለዎ። በረራታትና ከኣ ኣብ ትሕቲ ዓለም ለኻዊ ሕግን ሕግታት ናይ ኣሜሪካ ኢና እነካይድ። ነዚ ሕግታት ናይ ምጥሓስ ስጉምቲ ከኣ ክንወስድ ድልየት የብልናን ብምባል ምስ ሩስያ ዝኾነ ይኹን ዝርርብ ወይ ስምምዕ ከም ዘይተገብረ ተዛሪቡ። ሩስያ እቲ ሓሲባቶ ዝነበረት መደባ እንተዝሰልጣ፣ ካብ ኢትዮጵያ ነፈርቲ ምስ ሰራሕተኛታተን ብምክራይ ኣብ ናይ ውሽጢ ሃገር በረራታት ከተዋፍር ድልየት እዩ ነይርዋ። ነዚ ናይ ሩስያ ሕቶ ሒዙ ናብ ኢትዮጵያ ዝመጸ ድማ ናይ ሩስያ ናይ ንግዲ ተለኣኣኺ ኣብ ኢትዮጵያ ዝኾነ ያሮስላቭ ታራስዩክ ከም ዝነበረ እውን ተገሊጹ ኣሎ። ሩስያ ቅድሚ ንኢትዮጵያ ነፈርቲ ክተካርያ ምሕታታ፣ ንከም ሃገራት ኪርጊስታን፣ ካዛኪስታንን ኩዌትን ቀጠርን ሓቲታ ከም ዝተነጽገት ይዝከር። ሰራዊት ሱዳን ሰባት ክሳብ ናብ ሞት ዘብጽሕ የሳቕዩን ሰባት ዝቐትልሉ ክፍልታትን የዳልዉ ኣለዉ ክብል ሓደ ፍሉጥ ጉጅለ ተጣባቒ ሰብኣዊ መሰላት እታ ሃገር ከሲሱ። ጉጅለ ጠበቓታት ህጹጽ እዋን ኣብ ርእሰ ከተማ ካርቱም ብኣማኢት ዝቑጸር ማእሰርቲ ከም ዝሰነደ እዩ ሓቢሩ ዘሎ። ኣብቲ ዝኸፍአ ኩነታት ገለ ዝተታሕዙ ሰባት ድሒሮም ብዘሰቅቕ ሞይቶም ከም ዝተረኽቡ መርትዖታት ከም ዝረኸበ እውን ሓቢሩ። ሰራዊት ሱዳን ኣብ መጋቢት ነታ ከተማ ካብ ሓይልታት ቅልጡፍ ደገፍ መንዚዑ ዳግማይ ዝተቖጻጸራ ኮይኑ፣ ኣብዚ ዓሰርታት ኣሽሓት ዝቐዘፈ ኲናት ሓድሕድ ኣንጻርቲ ብጀነራል መሓመድ ሓምዳን ዶግሎ ሕሜቲ ዝምራሕ ዕጡቕ ሓይሊ ይቃለስ እዩ ዘሎ። ሰራዊት ሱዳን ብዛዕባ እዚ ይፍጽሞ ኣሎ ዝተባህለ ግፍዒ ኣመልኪቱ መልሲ ኣይሃበን ኣሎ። ጉጅለ ጠበቓታት ህጹጽ እዋን ኣብቲ ኲናት ብክልቲኦም ወገናት ዝተፈጸሙ ግፍዕታት ሰኒዱ ይርከብ። ጠበቓታት ህጹጽ ረድኤት ኣብ ማሕበራዊ መራኸቢታት ኣብ ዝህብዎ መግለጺ፣ ሓደገኛ ምውሳኽ ጥሕሰት ሰብኣዊ መሰላት ከም ዝተዓዘቡ ይገልጹ። ገለ እሱራት ሃንደበት ተታሒዞም ናብ ዓበይቲ መዳጎኒ ማእከላት ከም ዝተወስዱ እውን እቲ ጉጅለ ይኸስስ። እቲ ትካል ዕጫ ናይቶም ሰባት ዝተፈላለየ ምዃኑ እዩ ዝገልጽ። ገሊኦም ኣብ ኢሰብኣዊ ኩነታት ተኣሲሮም ይጸንሑ፣ ገሊኦም ድማ መሰረታዊ ደረጃታት ፍትሒ ብዘየማልኡ ትካላት ጸጥታ ይፍረዱ፣ ገሊኦም ድማ ኣብ ሕማቕ ኩነታት ጥዕና ምስ ዝወርዱ ይፍትሑ እዩ ዝብል። እቲ ዝኸፍአ ኩነታት ድማ ገሊኦም ህይወቶም ስኢኖም ይርከቡ ወይ ብሰንኪ ዝወረዶም ስቅያት ሞይቶም ይበሃሉ እዩ ኢሉ። ብጀካ ሰራዊት ሱዳን ኣብዚ ን2 ዓመታት ቀጺሉ ዘሎ ኲናት ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቅልጡፍ ደገፍ እሱራት ከም ዘጋፍዕን ከም ዝቐትልን ተረጋጊጹን ተደጋጋሚ ክስታት ቀሪቡሉን እዩ። ኣብ ውድብ ሕቡራት ሃገራት ዓለም ለኻዊ ልኡኽ ምርግጋእ ጭብጥታት ኣብ መጋቢት ኣብ ዘውጽኦ መግለጺ፣ ክልቲኦም ወገናት ብዙሓት ከም ዝኣስሩን ሕማቕ ኣተሓሕዛ እሱራት ከም ዘካየዱን ሓቢሩ ነይሩ እዩ። ውግእ ሓድሕድ ሱዳን ኣብዚ እዋን ኣብ ዓለምና ሓደ ካብ ዝኸፍኡ ሰብኣዊ ቅልውላዋት ምዃኑ ውድብ ሕቡራት ሃገራት ይሕብር። ብሰንኪ እዚ ኲናት 12 ሚልዮን ሰባት ክፈናቐሉ እንከለዉ፣ ኣብ ገለ ክፋላት ናይታ ሃገር ድማ ዓጸቦ እዩ ኣጋጢሙ ዘሎ። ኣብ ዝሓለፈ ሰሙን ትካል ግብረ ሰናይ ሓካይም ብዘይዶብ፣ እዚ ኲናት እታ ሃገር ኣብ ዝሓለፈ ዓመታት ሪኣቶ ብዘይትፈልጥ መጠን ሕማም ኮሌራ ንኸስፋሕፍሕ ጠንቂ ከም ዝኾነ ገሊጹ እዩ። ኣብዚ ዝሓለፈ ዓመት ኣስታት 100,000 ሰባት በቲ ሕማም ተለኺፎምን 2,470 ሰባት ድማ ህይወቶም ስኢኖም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።